ቁፅሪ 1 ኣብ መንጎ ቁፅሪ 2 እንታይ ይፍልልየን ዘሎ ኣብ መንጎ ቁፅሪ 1 እዛ እትሪእዎ ዘለኹም ብሰማያዊ ዘላ ማለት እዩ እዚኣ ማለት artificial height የማኸረካ እዩ ዘሎ 30 ዝውር ኢሉስ የማኸረካ እዩ ዘሎ እዚ ትሪእዎ ዘለኹም እዚኣ ቁፅሪ 2 ዘላ ግን እዚ ብቀይሕ ትሪእዎ ዘለኹም ኣብ ውሽጢ 100 ኣሎ ልዕሊ 100 ዝለዓለ ትዝውረሉ 100 ይብለካ ኣሎ ልዕሊ 100 ክዝውር ኣይፍቅደካን እዩ ማክሲማም ዝለዓለ 100 ዝውር እዩ ዝብለካ ዘሎ ትሕቲኡ እምበር ልዕሊኡ ክዝውር ኣይፍቅደልካን እታ ዝለዓለት 100 ኢኻ ክዝውር ዘለካ እዚኣ ግን ንኣብነት 100 ክዝውር እሞ ትፀንሕ ኣጋጣሚ ዓፃፍ ፅርግያ ፀንሕ ማለት እዩ እታ ዓፃፍ ፅርግያ ሕጂ ብ100 እንዳዝወርካ ክትከዶ ትኽእል ኢኻ ማለት እዩ የማኸረካ ሕጂ እዚ ፅርግያ እዚ ዓፃፍ ስለ ዝኾነ 30 ዝውር እዩ ዝብለካ ተሎ ሕጂ ልዕሊኡ ግዴታ ዲኻ 30 ክዝውር ዘለካ ኢሉ ፈተና ምስ ደሓተካ ግዴታ ኣይኮነን ግን የማኸረካ ኣሎ artificial height የማኸረካ ኣሎ 30 ዝውር ኢሉ የማኸረካ እዩ ዘሎ ሕጂ ፈተና ከምፃልካ ክእሊ ግዴታ ዲኻ 30 ትዝውር ተይልካ ኣብ እዛ ሰማያዊ እትሪእዋ ዘለኹም ርቡዕ ኩርናዕ ግዴታ ኣይኮነን የማኸረካ እዩ ዘሎ artificial height እዚ ከዓ እንታይ ማለት እዩ ናይ ፍጥነት እዩ ዘማኸረካ ዘሎ የማኸረካ ኣሎ 30 ዝውር ምክንያቱ እቲ ፅርግያ ወይ ዓፃፍ ኣሎ ወይ ዝኾነ ፅቡቅ ኣይኮነ እቲ ፅርግያ ማለት እዚ ግን ዝለዓለ ማክሲማም 100 ኢኻ ክዝውር ዘለካ ልዕሊኡ ክዝውር ኣይፍቅደልካን እዩ ስለዚ እዚ ገዳዲ እዚ ግን ኣማኻሪ እዚኣ ትማኸረካ እያ ዘላ እዚኣ ካ ትግደደካ እያ ዘላ ምክንያቱ ልዕሊኣ ኣብዚኣ ልዕሊኣ ክዝውር ኣይፍቀደካን እዩ እታ ዝለዓለት 100 ኣብዚ ግን የማኸረካ ኣይደሎ እምበር ግዴታ ይኩንካ 30 ክዝውር ዘለካ ስለዚ ኣብ ፈተና ምፂ ግዴታ ዲኻ 30 ትዝውር ተይልካ ኣብዚኣ ናይ ግዴታ ኣይኮነ ግን የማኸረካ ኣሎ ስለዚ ኣስተውሉ